ኖ፣ ኖ፣ ሃብታም ክምዝምዘካ ግቡእ እዩ ስለ ዝኽእል። ስለ ዘለዎ። እዎ። ክምዝምዘካ፣ ክበልጸካ ኸኣ፣ ሰብ ክበልጽ እዩ ዝሰርሕ፣ ግን ክዕምጸካ የብሉን። ምዕማጽ እዩ ሕማቕ። በል ወላ ሓደ። እንታይ ደኣ ምሳኻ ጠጠው ክብል? ብሓደ ወገን እኮ ርኹብ ሃብታም ወይ ክኢላ ገለ ጥበበኛ እንድሕር ትጸልእ ኮይንካስ ሕስድና እዩ። ከማይ ጠጠው በል ዶ ትብል ኢኻ? ግን ይደግፈኒ፣ የስርሓኒ፣ ናተይ ኣየኽልኣኒ ኢኻ። ዋላ ሓደ ስማዕ እንዶ፣ ሰብ እኮ ዶማንዳ ገይሩ ኣይተፈጥረን። ናይ ብልበየ ሰብ ተፈጢሩ ዋላ ሓደ እዚ ኣብ ኢዱ ኣይኮነን። ዶማንዳ ገይሩ ዝመጸ ሰብ ዘሎ እዩ። እቲ ተዋሃበካ ምቕባል ዋላ ትፍትን ከኣ ላዕሊ ክትድይብ ትፍትን። ድሕሪ 10 ግዜ ሸተት ኢልካ ኮረርካ ሒዝካ ጠጠው። ሰላም፣ መርሓባ። ከመይ ቀኒኹም ኩላትኩም ተኸታተልተይ? ወዲ ሰውራ እየ። ኣብ ሎማዓንቲ ምሳኹም ዘለኹ ቁሩብ ሓሳብ ናይዚ ኣጋጢሙ ዘሎ ኣብ መንጎ ወዲ ጀበልን ኣብ መንጎ ዮናስን እየ ሓሳብ ክህብ ኢለ መፅየ ዘለኹ። እቲ ኣጋጢሙ ዘሎ ኣብ ልዕሊ ወዲ ጀበሊ ናይ ብሓቂ ዘሕዝን እዩ። ኣብ ዓድና ፅቡቕ ክራማት ስለ ዘሎ፣ ብኡ ዝኣክል ገዝኡ ፈሪሱ ማለት እዩ። ነቲ ገዛ ምስ ፈረሰ ድማ፣ ግብረ ሰናያት መፂኦም፣ ንምዕራይ ነቲ ገዛ ይሕግዝዎ ነይሮም። በዓል ፍፁም ድዮም ገለ ዝበሃሉ ሰባት፣ ሕጂ ብዛዕባኡ እየ ከብርህ። ምናልባት ገለ ሰባት ገለ ለባማት ትዛረብሉ ግብረ መልሲ ክትህብሉ ኢለ እንደተጸበየ ግን ኣይሃብኩምን። ካብዛ ዘላትኒ ግዜ ሎማዓንቲ፣ ንእሽተይ ንወዲ ጀበሊ ከወፍየሉ ኢለ መፅየ ኣለኹ። ኣነ ሓደ ካብቶም ቀንዲ ተኸታተልቲ ናይ ወዲ ጀበሊ እየ፣ ወይ ድማ፣ ዝፈትዎ፣ ስነ ጥበባዊ ድየ ክብሎ ዋላ ኣቦ እዩ። ብጣዕሚ ካብቶም ዝድነቑ መምህር ኢለ ከዓ ስለ ዝኣምነሉ ካብቶም ዝሰምዖም እዩ። ኩሉ ግዜ እኳ ኣይብልነ ግን ነይረ ነይረ ሰምዖ እየ። ምስቲ ናይ ስራሕ ፃዕቂ ማለት እዩ። ብዝኾነ፣ ናብቲ ሓሳብ ክመፅእ እየ። ዮናስ፣ ኢልዎ ዘሎ ሰሚዕና ኣለና። ወዲ ጀበሊ ከዓ ኣጋጢምዎ ዘሎ ከዓ ርኢና ኣለና። ኣኽኣሎን ዓቕምን ይሃበኒ ዓቂና ክዛረብ። ሳይድ ምናልባት ደሓዝኩ ከይመስል፣ በቲ ንዓይ ተሰማዓኒ እየ ክዛረብ። ንሱ ከዓ እንታይ እዩ፣ ዮናስ ዝሃቦ ግብረ መልሲ፣ ብዙሕ ናይ መጥቃዕቲ እዩ ዝመስል። እቲ ዝሃቦ ግብረ መልሲ፣ ከምዚ ናይ ለባም መሲልካ፣ ብዙሕ፣ ኣብ ህይወቱ ዝትንክፍ ንወዲ ጀበሊ እዩ ተዛሪቡ። ብልቢ ከዓ ስለ ተሰማዓኒ፣ ሓሳበይ ክህቦ ንዮናስ ኣብዚ መፅየ ኣለኹ። ዮናስ፣ ክጅምር ከለኻ፣ ንህዝቢ ወይ ነቶም ተኸታተልትኻ ንምእማን ተባሂሉ እዩ እቲ ሓሳብ ኣብ ቅድሚ ሚድያ መፂኻ ክትዛረብ። እቲ ሓሳብ እውን ንባዕሉ ንወዲ ጀበሊ ስለምንታይ ሓሳቡ ይገልጽ ዝዓይነቱ እዩ እቲ ናትካ ግብረ መልሲ። እንድሕር ዘይዕገቦ ናትካ ኢንካም ክዛረብ ግድን እዩ። እንታይ ትኸፍልዎም፣ ክንደይ ትኸፍልዎም፣ እዞም ኣብ ደገ ዘለኹም ፕሮሞተራት ይኹን ዋላ እዞም ዩቱበራት ጽቡቅ ጌርና ንፈልጦ ኢና። ስለ ዝፈልጦ ከዓ ኣነ ገለ ቁሩብ ከዓ ስለ ዝፈልጥ፣ ክዛረብ ኢለ መፅየ ኣለኹ። ዮናስ፣ ከምቲ መብርሂ ክትህብ ኢልካ ምስ ከፈትካ እሞ፣ ቁሩብ ከማን ናይ ሰብኣውነት ደይርኣኻ፣ ቁሩብ ከማን ከም ኣብ ቻነልካ መፂኡ ይሰርሕ ምንባሩ፣ ከብቅዕ፣ በዚ ወሪድዎ ዘሎስ፣ ቁሩብ ከማን ሰብኣውነት ኣይርኣኻን ክትጅምር ከለኻ ነቲ መደብካ ማለት እዩ። ስለምንታይ እዩ ንዝብል ሕቶ ከዓ፣ ምክንያቱ፣ ኣብ ዝተፈላለዩ ኢንተርቪው ክትገብሮ ከለኻ ኣነ ሰምዖ እየ፣ ከምዚ ትሑት እንተኾነ ወዲ ጀበሊ ንስኻ ከም ፈላጥ ኮንካ ገለ ነብስኻ ቆፂርካያ ንዕኡ ኣታሒትካያ ማለት እዩ። ግን ወዲ ጀበሊ ሓደ ካብቶም ኣለውና ንብሎም መምህር፣ ጥራሕ ዘይኮነ ሓደ ካብቶም ኣለውና ንብሎም፣ ብልቢ ልብና ከፊትና ንሰምዖ ኣዝዩ በሊሕ ኣቦ እዩ። ግን፣ ብጣዕሚ ኣብቲ ኣዘራርባኻ ጠገለ ዘይብሉ ነይሩ። ትዕቢት ዝመልኦ ኣዘራርባ ነይሩ። ምናልባት እዚ ስለ ዝተንከፈኒ እያ ከዓ ንክዛረብ መፅየ። ስለዚ፣ በቲ ዝበልካዮ ናይ ክፍሊት ንጀምር። 2000 ወርሕ፣ ኖ፣ 2000 ኢና ንኸፍሎ፣ ወርሓዊ ከዓ 8000 ኢልካ ኣጠዓዒምካዮ ኣለኻ። ኣብ ግዜ፣ ኢምና፣ which is Eritrean Media Entertainment፣ ሶል እንከሎ መጀመርያ ወዲ ጀበሊ ኣዝዩ ብዙሕ ፋሎወርስ ከለዎ፣ 100 ዶላር ኢኹም ትኸፍሎ ነይርኩም። ሕጂ ብናቕፋ እንዲኻ ክትነግር ገለ ፈቲንካ፣ 2000 ገለ ክትብሎ ፈቲንካ፣ ነቲ ኸዓ 8000 ገለ ኢልካ፣ ሽምካ ነቲ ቻነልካ ንምጽባቕ ማለት እዩ። ነቲ ክሽፍኖ ተሓስብካ እሞ ኣነ ሰራሕተኛ እየ ገለ ዝበልካ፣ ግን ኣብኡስ 2000 ንኸፍሎ፣ እንደ ናብ ወርሒ ኸዓ 8000 ንኸፍሎ፣ ደሓር ተሰማሚዕናስ ሰልዲ ክንውስኾ ጀሚርና ገለመለ ዝበልካዮ፣ ዩቱበራት፣ ብናይ ወዲ ጀበሊስ ክንዲ ምንታይ ገንዘብ ተእትዉ ነይርኩም? ክንዲ ምንታይ ቪወርስ ወይ ክንዲ ምንታይ ተኸታተልቲ እውን ነይርኩም? ብሰንኪ ወዲ ጀበሊ ኣብቲ ናይ መጀመርያ ንስኹም ኣጸቢቕኩም ትፈልጥዎ ኢኹም። ክንዲ ምንታይ እውን ኣታዊታት ናይ ሓንቲ ቪድዮ ነይርዎ ናይ ወዲ ጀበሊ ንስኹም ኣጸቢቕኩም ትፈልጡ ኢኹም። ስለዚ 100 ዶላር ህቦ ነይረ እንድሕር ኢልካኒ፣ ክንዲ ምንታይ ከተእትዉ ነይርኩም ካብ ወዲ ጀበሊ ክትገልጾ ኣይትኽእልን ኢኻ ወይ ኣይትደልን ኢኻ። በዓል ቻነል ስለ ዝኾንካ ግን ዋና ምዃንካ ክተፍልጥ ግን ክንድዚ ንኸፍሎ ነይርና። 2000፣ 8000 ኢልካ ደሓር ግን ቀይርካ እቲ ዘረባ፣ ኣነ እውን ተኸፋላይ ገለመለ ገለ ኢልካ ክስታይ ክትገብራ ፈቲንካ። ስለዚ ንሰባት ምድንጋር እዩ እዚ። ከምኡ ጌርካ ግን ሰባት ምጽላም፣ መሳርሕትኻ ዝነበረ ሰብ ከምኡ ጌርካ ክተጸልሞ፣ ፍጹም ቅኑዕ ኮይኑ ኣይተረኣየንን ኣነ ብወገነይ። እቲ 2000 ገለመለ ትብሎ ዘለኻ ወይ 8000 ትብሎ ዘለኻ፣ ከም ዝበልኩኻ ኣብቲ ናይ መጀመርያ ብዶላር እንድሕር ተቖጺሩ ሲ ካብ ሓንቲ ቪድዮ ናይ ወዲ ጀበልስ ክንደይ ተእትዉ ነይርኩም? ልዕሊ 100,000 ሲ ሓንቲ ቪድዮ ብውሕዱ ስጋብ ካብ 600 ስጋብ 700 ስጋብ 1000 እውን ትኸይድ እያ ሓንቲ ቪድዮ ናይ ወዲ ጀበል ትረአ ነይራ። ስለዚ 100 ሂብናዮ ኢልካ ብናቕፋ ቀይርካ እሞ፣ ኣብ ወርሒ 8000 ንህቦ ነይርና ኢልካ ነቲ ሓቂ ክጎስዮ እንደን ብ2000 ኣምሲልካ ከዓ ብናይ ናቕፋ እንዳነገርካ ከዓ ከምዚ ብዙሕ ከም ትህቦ ኣምሲልካ ክትዛረብ ከለኻ ወዲ ጀበሊ ደሓን እንታይ ይገብሮ ሰልዱ፣ ንመን ህቦ፣ ኣበይ የጥፍኦ ገለ ብዘየገድስ እሱ ንዓኻ ዝምልከት ኣይኮነን። እሱ ንዕኡ ዝምልከት እዩ። እሱ ከመይ ገይሩ ገንዘቡ ኣብ ምንታይ የውዕሎ፣ እንታይ ይገብሮ ንዕኡ ዝምልከት እዩ። ነቲ እቲ ንዓኻ ምናልባት ጌጋ ኮይኑ ዝረኣየካ ንዕኡ ቅኑዕ እዩ። ስለዚ በቲ ንስኻ ቅኑዕ፣ ኣነ ቅኑዕ እነብር ኣለኹ እሞ ኣነ ገንዘበይ ይሕዞ እየ ገለመታት ኢልካ እንድሕር ከምቲ ናትካ ኣነባብራ እንድሕር ትነብር ደሊኻ ብናትካ ኣነባብራ ክትነብር ዝድርኸካ ሰብ የለን። ኣብቲ ናቱ መነባብሮ መጺኻ ግን፣ ሓደ ናይ ጥዕና ከም ዘይኮነ ገለ ብዙሕ ኢኻ ገሊጽካዮ ዘለኻ፣ ጽሒፈዮ ኣለኹ ሓደ ብሓደ መልሲ ክበካ እየ። ግን፣ ከምዚ ብዙሕ ገንዘብ ከም ትህቦ ኣምሲልካ ዝተዛረብካዮ ብዙሕ ገንዘብ ኣይትህቦን ኢኹም። ብዙሕ ገንዘብ ኣብ ደገ ዘለኹም ፕሮሞተራት ብዙሕ ገንዘብ ነቶም ኣብ ደገ ዝሰርሑ ዘለዉ፣ ነቶም ኣብ ደገ ኮይኖም ኤዲት ዝገብሩ ዘለዉ ብዙሕ ገንዘብ ኣይትህብዎምን ኢኹም። ስለዚ ንስኻ ኣካል ናይቶም ፕሮሞተራት ስለ ዝኾንካ እሞ ድማ ጋዜጠኛ ጥራሕ ዘይኮነስ ሓደ ዝዓበየ ናይቲ ቻነል መጸውዒ ንስኻ ስለ ዝኾንካ ንስኻ ኢኻ ዝሕተተሉ እዚ ጉዳይ እዚ። ስለዚ፣ ነተን ናይ ክፍሊት 100 ዝነበረት ኢኹም ምስ ሶል ተረዳዲእና ገለ ዝበልካዮ 100 ዶላር ዝነበረት ሲ ናብ 130 ኢኹም ኣደይብኩማ። ንፈልጥ ኢና እንድሕር ምሳኻ መማኽርትኻ ኣሎ ኣብታ ቻነል እቲኣ ንፈልጦ ኢና። እቲ ጸወታ ናታትኩም ሲ ጽቡቅ ገይሩ ስለ ዝርድኣና፣ ካብ 130 ዶላር ትህብዎ ንወዲ ጀበሊ ተዋሓደ ተዋሓደ ካብ ሓንቲ ቪድዮ ተዋሓደ ተዋሓደ ካብ ሓንቲ ቪድዮ ስጋብ 1000 ክትህብዎ ነይርኩም። ግን ቁኑዓት ከም ዘለኹም ክትመስሉ ምእንቲ፣ ደሓር፣ ኦ፣ ሕጂ ደኣ በቃ ናቱ ቪወርስ የለውን ገለ ከተናእሶ ገለ ከምዚ ዓይነት ጸወታ ኣነ ሪኤ ኣይፈልጥን እየ። ኣብ ህይወተይ ሙሉእ ከምቲ ጌርካ ንስኻ ፍሕሽው ዝመስል ገጽካ ጌርካ ትዛረቦ ዝነበርካ እሞ ከምኡ ትመሃር ከም ዘለኻ ጌርካ ትሓቶ ከም ዘይነበርካ ኣብ ቅድሚኡ ኾንካስ ሕጂ ተገምጢልካ፣ እቲ ገንዘቡ በየጥፍኦ ገለ ኣይንፈልጥን ኢና፣ ገዝኡ ብዘይምፍላጥ ብዙሕ፣ ብዙሕ ብድዐ ዘለዎ ዘረባ ተዛሪብካ። ነዚ ኸኣ ኣነ ክጻወሮ ስለ ዘይከኣልኩ፣ ጽቡቅ ገይረ ግብረ መልሲ ክበካ እየ ማለት እዩ። ስለዚ ኣብ ዝቕጽል ንስኻ ይኹን እቶም ካልኦት ከኣ ከምዚታት ዓይነት ተርእዮታት ክረአ ከሎ፣ ንሕና፣ ከም ኣብ ሚድያ ዘለና መጠን፣ ድምፂ ናይ ህዝቢ ኮይና ክንዛረበኩም ግድነት እዩ። ስለዚ ኣካይድኹም ክትዕርዩ ንስኹም ከኣ እዞም ሰባት እዚኦም ኣሐጒስኩም፣ እዞም ሰባት እዚኦም ዝሓሸ ስራሕ ክሰርሑ ምእንቲ ክተተባብዖም ኢና ንሕና ንሓስብ ንደሊ እምበር፣ ንስኹም በቲ ኾንኩም ድላይኩም ገንዘብ ኣብ ጁባኹም እንዳእተኹም ዩቱብ ዝኸፍለኩም ንዓይ ኣየገድሰንን እዩ። ግን እቲ ንስኹም ትገብርዎ ቅጥዒ ዘለዎ ክትገብርዎ፣ ኩሉ ሰብ ብሓደ ክረብሕ ክትገብርዎ ጽቡቕ እዩ። ተዘይኮነ ወዲ ጀበሊ ደርባሕ ኣይኮነን ስለ ዝበሎ ነዚኣ ግብረ መልሲ ክትህብ ኢልካ ነታ ቻነልካ ማለት እዩ። ሕጂ ሰብ ዘይተረድኦ ዘሎ እንታይ እዩ? ነታ ቻነልካ ዲፈንድ ክትገብር ንስኻ ኢኻ መጺኻ። ዋና እታ ቻነል ኣይኮነን መጺኡ። ዋና ቻነል ንስኻ ኢኻ። እሞ ኸዓ ንወዲ ጀበሊ። ወዲ ጀበልስ ሕማቕ ኣይዛረብን እዩ። ሕማቕ ስለ ዘይዛረብ ከምዚ ናትካ መጺኡ ብዛዕባ ህይወትካ ስለ ዘይዛረብ፣ ብዛዕባ ካምችኡ ክትዛረብ፣ ብዛዕባ ካራባቱ ክትዛረብ ኢልካ መጺኻ። እዚ ካብዚ ዝኸፍእ ሕፍረት ኣነ ካባኻ ዘይጽበዮ ነገር እዩ እዚ። ስለዚ ከም ሓደ ጽቡቕ ሓሳብ፣ ጽቡቕ ሕቶታት ክተቕርብ ዝጸናሕካ ሰብ ተገምጢልካ ንዝቕጽል እውን ከይሓሰብካ ካልኦት ኣብቲ ቻነልካ መጺኦም እውን ጽባሕ ንግሆ ከምዚ ኢልካ ክተራኽሶም ኢኻ ማለት እዩ። ድሕር ዘይተሓጎሱ ብሓደ ነገራት ወይ ዝኾነ ይኹን ምግርጫው እንድሕር ኣጋጢሙስ ከምዚ ጌርካ ከተሕስሮም ኢኻ ማለት እዩ። ስለዚ ኣብቲ ናትካ መጺኡ ቻነል ወይ ብኣኻ ክሕተት ዝደሊ እውን ኣብ ውሽጢ ሃገር ይኹን ኣብ ደገ ኣይክህሉን እዩ ማለት እዩ። ስለዚ ክትጥንቀቐሉ ኣለካ፣ ንስኻ ይኹን ዋላ እቶም ካልኦት ማለት እዩ። ኣነ እዚ ክብል ከለኹ ኣብ ልዕሊ ወዲ ጀበሊ ዘለኒ ኣኽብሮት መዳርግቲ የብሉን። ኣብ ልዕሊ ወዲ ጀበሊ ዘለኒ ኣኽብሮት መዳርግቲ የብሉን። ወዲ ጀበሊ ከምዚ ጌርካ ከተራኽሶ ንስኻ ግን ከም ሓደ ፈላጥ መሲልካ፣ ከም ሓደ ቁኑዕ ተዛራባይ መሲልካ፣ ከም ሓደ መምህር ወይ ከምዚ በዓል ትካል ገለ መሲልካ ከምኡ ጌርካ ከተዋርዶ ኣብ ምንታይካ ውዒሉ? ሽምካ ከልዒልካ ድዩ ንሱ? እታ ወሪዳቶ ዘላ ሽግር ከ ደይትዓብን ካብታ ንዓኻ ኢልዋ ዘሎ? ሰብኣውነት ኣይኮንካን ጌርካ። ሰብኣውነት ኣይኮንካን ጌርካ። እዛ ጌርካያ ዘለኻ ቅብልቲ ኣይኮነትን። ምናልባት ኣብ ህድሞና ክሪኦ ጸኒሐ፣ ናይ ሕጂ ቪድዮ ኣይኮነን፣ ዝኾነ ይኹን ሰብ ናይ ሕጂ መሲልዎ ገለ፣ ኦ፣ ሓድሽ ቪድዮ ኣውጺኡ ገለ መታት ከይትብሉ፣ ናይ ሕጂ ኣይኮነን፣ ናይ ቀደም ቪድዮ ምናልባት ጸወታ እያ ትመስል፣ ከምዚ ሽርሒ እያ ትመስል እታ ገይሮማ ዘለዉ። ምኽንያቱ ህድሞና ነዚ ቪድዮ እዚ ናይ ሕጂ ኣይኮነን፣ ከም ተዓሪቖም ከም ዘለዉ ምሲልካ ምውጻእ እዩ እቲ ቪድዮ። ምኽንያቱ ወዲ ጀበሊ ግብረ መልሲ ሂቡ እዩ። ወዲ ጀበሊ ግብረ መልሲ ዝሃቦ እውን ኣነ ገንዘበይ ኣብ ድላየ ከውዕሎ፣ ንፈተውተይ ገንዘበይ እንዳሃብኩ ክኸይድ ኣየሰክፈንን ኢሉ። ወዲ ጀበሊ ምሉእ ዝኾነ ሰብኣውነት ዝፈልጥ ሰብ እዩ። ቅዱስ ዝኾነ ነገራት ክገብር፣ ነብሱ እንዳወፅዐ ካልኦት ሰባት ክሕግዝ፣ ከምኡ ጥራሕ ዘይኮነ ነቶም ሓጎዝቱ እውን ድሕግዝዎ፣ ኣብ ግዜ ሽግሩ ድሕግዝዎ ሰባት እንዳሓገዘ ተኸደ። ዋላ ሓንቲ ኣብ ሃገርና ከምኡ እዩ። ኩሉ ሰብ እንዳተሓጋገዘ ኸይድ፣ ካብታ ዘይብሉ ይህብ፣ ገለ ክረክብ ከሎ ይህብ፣ ገለ ሕልፈሉ። ከምኡ እዩ እቲ ኣብ ዓድና ዘሎ። ዘይፈልጦ ሰብ የለን። ሳላ ዝሓለፈ 27 ዓመት ዝነበረ ጸቕጢ ብልዕሊ ሃገርና ንህዝብና ብልክዕ በዲልዎ እዩ፣ መንግስትና እውን ጸቒጥዎ እዩ ንኩሉ ነገር። ስለዚ ተጸሚሞም ሓልፉ ስለ ዝነበሩ ክተሓጋገዙ ግድነት እዩ። ከምኡ ስለ ዝኾነ ድማ ወዲ ጀበሊ ምስቲ ኣብ ከባቢኡ ዘሎ፣ ኣብ ጎረባብቱ ዘሎ እንዳሓገዘ እንዳሃበ እንተኸደ ንዓኻ ዘእቱ ኣይኮነን። ካልኦት ሰባት ትህብዎ ኣብ ምንታይ ይገብርዎ ኣይንፈልጥን ኢና ትብል። ክንደይ ሰባት ትህብዎ ትፈልጥ ኢኻ ንስኻ? እንድሕር ደይትፈልጥ ኮንካ ንስኹም ትህብዎ ኣበይ ከም ትገብሮስ ኣይንፈልጥን ኢና ኢልካ ክትዛረብ ብኣፍካ ክተውፅኦ ከምኡ ተሕፍር እዩ፣ ተሕንኽ እዩ። ወዲ ጀበሊ ዋላ እንተሰደድሉ፣ ዋላ 100,000 እንተሰደድሉ ወዲ ጀበሊ ምስ ጎረባብቱ፣ ምስ ፈተውቱ፣ ምስ ደገፍቱ እንዳተማቐለ ዝበልዕ ሰብ እዩ። ምናልባት ከምዚ ከማኻ ዘይኮነ፣ ከምዚ ካልኦት ግሒላታት ዘይኮነ ኢልካ እንድሕር ክተኽፍኦ ሽሙ እንድሕር ሓሲብካ ኣለኻ፣ ከምኡ ጌጋ እዩ፣ ኣይግበርን እዩ። ስለዚ ወዲ ጀበሊ ኣነ ሰብኣውነቱ ብቓሉ ጥራሕ ዘይኮነ፣ ዋላ በዛ ሕጂ ገይርዋ ዘሎ ባዕልኻ ክተካፍኦ ኢልካ ዝበልካ ሰብኣውነቱ ኣነ ዝያዳ ርእየዮ። እቲ ኣነ ካብ ወዲ ጀበሊ ዝረኣኽዎ ገንዘብ ዝሓዞ ኣብ መስተ ይጥፍኦን ኢልካ፣ ኣብ ካልእ ዘድልን ዘየድልን ኣይጥፍኦን ኢልካ፣ ሰባት እንዳሃበ ይኸይድ ኢልካ። የማነ ባርያ እውን ከምኡ እዩ ነይሩ። ዘለዎ ምስ ኣሕዋቱ እንዳተማቐለ ስጋብ እዛ መወዳእታ ዝሞተላ የማነ ባርያ ከምኡ እዩ ነይሩ። ልክዕ የማነ ባርያ ብኸምኡ እዩ ከዓ ተፈታዊ፣ ህቡብ ከዓ። ኣሕዋቱ ሕግዝ፣ ጽጉማት ሕግዝ፣ ኩሉ ነገር ገብር ነይሩ። ወዲ ጀበሊ ከዓ ከምኡ ዓይነት ሰብ ኮይኑ ስለ ተረኣየኒ ኣነ ምናልባት እታ ኢልካያ ዘለኻ ገንዘቡ ኣበይ ውዕሎ እንታይ ይገብሮ ገለመለ ዝበልካ ከይተረዳእካ ግን ንጹህ ሰብ ምዃኑ ኣብ መስተ ኣብ ሽጋራ ከም ዘየውዕሎ ኣብ ካልእ ዓበድበድ ከም ዘየውዕሎ ግን ነጊርካ። ስለዚ ብተዘዋዋሪ ኣምላኽ ዝፈትዎ ስራሕ ይሰርሕ ኣሎ። ኣምላኽ ንሓደ ሰብ ጸጋ ክህቦ ከሎ ምስ ከባቢኡ ተማቒሉ ክበልዕ ንኻልኦት ክድግፈሉ ደኣ እምበር ንበይንኻ ክትነብረሉ ክትሕጎሰሉ ጥራሕ ኣይኮነን ዝበካ። ስለዚ ወዲ ጀበሊ ገይርዎ ዘሎ ሰብኣውነት እዩ፣ ካልእ ኣይኮነን። ስለዚ እቶም ክትሕግዙ ትደልዩ ንወዲ ጀበሊ ብቐጻሊ ሓግዝዎ። ካብዚ ዘለዎ ቤት እውን ኣነ እታ ቪድዮ ርኢ መሰበልኳ እንታይ ኢለ ኣብ ኤርትራ ተዝነብር ሕጂ ኣነ ንወዲ ጀበሊ ብቐጥታ ከይደ ኩሉ ነገር ካቨር ምገበርኩሉ ኢለ ብገርሀ እየ ከምኣ ኢለ። ካልእ ማለት ከይሰማዕኩ ማለት እዩ። ስለዚ እቲ ነቶም ነዚ ሽግር ዝሪኦም ብቐጥታ ከይዶም ዚንግኡ ድዕረይሉ፣ ገዝኡ ድዕረይሉ ኣምላኽ ይሃቦም። ከምኡ ዓይነት ሰባት ክበዝሑ ከዓ እዩ እቲ ናትና ድሌት ማለት እዩ። ስለዚ ብጣዕሚ ኢና ነመስግኖም ነቶም ተሓገዙ ማለት እዩ፣ ርሑቕ ከይከድኩ ማለት እዩ። ስለዚ እዚ ሓደ ካብኡ ኮይኑ፣ ስለምንታይ፣ ኦኬ፣ ኣነ እውን ተኸፋሊ እየ ዝበልካዮ፣ ተኸፋሊ እየ ዝበልካዮ፣ ተኸፋሊ ተትኸውን ነርካ ብዛዕባ እቲ ቻነል፣ ኩሉ ገዲፍካ ጠበልበል ኢልካ ክልተ ካሜራ በዝን በዝን ተኺልካ ብዛዕባ ናይታ ቻነል ዲፈንድ ክትገብር ኣይምመጻኻን ነርካ። ስለዚ ዋናታ ቻነል ንስኻ ኢኻ፣ ጋዜጠኛ ኣይኮንካን፣ ተኸፋላይ ኣይኮንካን፣ ዋናታ ቻነል ንስኻ ኢኻ። ዋላ እውን ንስኻ ተዘይኮንካ ምስታ ናይታ ቻነል እቲኣ 50-50 ኢኻ፣ ልክዕ ከምቲ ናይ ሶል ዝነበርካዮ ማለት እዩ። ስለዚ ዋናታ ቻነል ብኩሉ ኣዘራርባኻን ብኩሉ ኣቀራርባኻን፣ በቲ ቁጥዓኻ እውን ንስኻ ዋናታ ቻነል ኢኻ። ስለዚ እቲ ካልእ ዝበልካዮ እንታይ እዩ ነይሩ? ብዛዕባ ናይ ካብቲ ዘሕፍር ዝበልካዮ፣ ገዝኡ ብዘይምፍላጥና፣ ኣበይ ይነብር ብዘይምፍላጥናስ ንዓና እውን ሕዝነና ኢልካስ ኣፍ ልብኻ ነፊሕኻ ከዓ ተዛሪብካ ዮናስ። እንታይ ኣተወካ ብዛዕባ ናቱ ገዛ፣ ኣበይ ይነብር፣ እንታይ ይገብር፣ እንታይ ኣተወካ ንዓኻ? ንስኻ ኣበይ ከም ትነብር ዶ ወዲ ጀበል ፈልጠካ እዩ። እሞ ድማስ ይቕሬታ ንሓትት። ንመን ይቕሬታ ክትሓቶ? ወዲ ጀበል ኣበይ ይነብር፣ እንታይ በልዕ፣ እንታይ ሰቲ ሰብ ብዘይምሕባርካ፣ ብዘይምፍላጥካስ ይቕሬታ ንሓተኩም ንተኸታተልቲ? እንታይ ዓይነት ተኸታተልቲ ድዮም ዘለውኻ? ወይስ ዋላ ንዕኦም ኢኻ ተነዓቖም ከምኡ ጌርካ? ካልእ እውን ዝበልካዮ ብዙሕ፣ ብዙሕ ኣዝዩ ኩሉ ካብ ሓደ ስጋብቲ መወዳእታ ዝበልካዮ ቃላት ንሕና እንተዘይንሓቶ ነርና እኳ ወዲ ጀበል ከምኡ ዓይነት መደብ ኣይመቕረበን ዶ ገለ ገለ ትብል ከዓ። ባይ ዘ ወይ ንሕና የእምሮ ዘለና ሰብ እንዲና ዮናስ፣ የእምሮ ዘለና ሰባት ኢና ንሕና። ወዲ ጀበሊ ካብቲ ተሓቶ እውን ኣይኮነን ትምልስ። ወዲ ጀበሊ ኣዝዩ ፍሉይ ዝኾነ ትዕድልቲ ዘለዎ፣ ከስሕቕ ተደልዩ ደስሕቕ ሰብ፣ ንናብራ፣ ንኣነባብራ፣ ናይ ነፍሲ ወከፍ ባህርያት ናይ ደቂ ሰባት ልዕሌኻ ሓደ 10 ዕፅፊ ዝኸደ ኣዝዩ በሊሕ ሰብ እዩ። ካብ ተሓቶ እውን ኣይኮነን ዝምልስ ብዙሕ ግዜ ማለት እዩ። ምናልባት ከምቲ ንስኻ ነብስኻ ከተተዓባቢ ዝበልካዮ ግን፣ ንሕናሲ በቲ ንሓቶ ኢና ወዲ ጀበሊ ብዝበፂሑ እዩ ገለ መለ ገለ ኢልካ ነርካ። ስለዚ እዚኣ ሰሓባ ወዲ ጀበሊ ብናትካ ሕቶ ኣይኮነን ዝምልስ። ወዲ ጀበሊ ናይ ገዛእ ርእሱ ተነቢቡ ደይ ውዳእ። ወዲ ጀበሊ ሰሚዕኻ ደይ ትፀግቦ፣ ብቐጻል እንተመፀ እውን ደይ ትፀግቦ ሰብ እዩ። ፍሉይ ትዕድልቲ ዘለዎ ከዓ ብኣክሽን ኣንቢቡ ገለ እውን ደይኮነ ወዲ ጀበሊ ኣዝዩ በሊሕ፣ ወዲ ጀበሊ ኣዝዩ ምኩር፣ መግለፂ ደይብሉ ሰብ እዩ ብሓፂሩ ነግረካ ኣነ። ስለዚ ኣበይ ተፀጊዑ ይሓድር ኢልካ ከተናእሶ፣ ካምቻ ስለ ዝሃብካዮ ከተናእሶ፣ ክራባታ ስለ ዝሃብካዮ ኣነ ከምዚ ዝገበርኩሉ ከምቲ ዝገበርኩሉ ክትብል ግን ብቑዕ ኣይኮነን። ወዲ ጀበሊ ከምቲ ንስኻ ትሓስቦ ኣይኮነን። ንሕና ወዲ ጀበሊ መምህር እዩ ብሕፅር ዝበለ። ኣብ ዝነበረ እምበር ዝበላዓዎ ይብላዕ ብዘየገድስ። ልዕሊ ኩሉ፣ ልዕሊ ኩሉ ከዓ ሰብኣውነቱን ትሕትንኡን ንወዲ ጀበሊ ሙሉእ ሰብ ይገብሮ። ሙሉእ ሰብ ይገብሮ። ሶ እዚኣ እታ ሓቂ እያ ማለት እዩ። ብዛዕባ ናይ ቪወር እውን ተዛሪብካ ነርካ። ኣነ እቲ ሓቂ ስለ ዝፈልጦ፣ እቲ ሰብ እውን ክፈልጦ ከዓ ኣለዎ ኢለ ስለ ዝኣምን፣ እቲ ሰብ ከዓ ፈሊጡስ ክስሕቕ ኣለዎ ኢለ ስለ ዝኣምን፣ በቲ ንስኻ ዘቕረብካዮ መልሲ፣ ወዲ ጀበልን ናይ ወዲ ኸረንን ንቻነልካ ዕብዮምልካ እዮም። ነታ ኢምና ማለት፣ ነታ ኤርትራን ሚድያ ኢንተርቴይንመንት ትበሃል፣ ክልቲኦም ዕብዮምልካ እዮም። ናብዛ ሓድሽ ቻነል ዘለኻ ኣላ ሕጂ ከዓ፣ ሽማ ሓስክዋን ኣለኹ፣ ግን ባዕልኻ ጠቒስካ ኣለኻ፣ which is እዛ ሕጂ ዝዛረበላ ዘለኻ ቻነል። ቅድሚ ንስኻ ምምፃእኻ እዛ ቻነል እዚኣ ዴድ እያ ነይራ፣ ድሞተት ቻነል እያ ነይራ። ስለዚ ናብ ሓደ ድሞተት ቻነል ዝኾነ ይኹን ሰብ ታሕቲ ወሪዱ ክሪኦ ይኽእል እዩ። 500 ዘይበፅሕ ቪወርስ ዝመልአት ቻነል እያ ነይራ። ንስኻ ግን ውዕል ጌርካ ምስኦም መፂኻ ኣብታ ቻነል እቲኣ ክትጅምር ከለኻ በዓል ወዲ ጀበሊ ሒዝካዮ መፂኻ ሓደ ምኽንያቱ ነቲ ቻነል ክዕብየልካ ሒዝካዮ መፂኻ ንወዲ ጀበሊ። ስለዚ ኣብ ሓደ ድሞተ ቻነል ሒዝካዮ መፂኻ እሞ ኣብ ካልእ ሳብስክራይበርስ ገይሮም ዝርእይዎ ዝነበሩ ቻነል ገዲፍዋ ስለ ዝመፀ ቪወርስ እውን ሕጂ ከምቲ ቀደም ኣይኮነን ዘሎ ኢልካ ክትዛረብ ከለካ ድሕፍር እዩ፣ ብጣዕሚ ድሕንኽ እዩ። ስለዚ እዚ ሓደ ካብቲ ንዓይ ኣዝዩ ደገረመንን ደሰሓቐንን እውን እዩ። ወዲ ጀበሊ ክተናእስ፣ ንወዲ ጀበሊ ካብዚ ናትካ እዚ ሕጂ ቻነል ዝኸይዱ ኣብ ካልእ ቻነል ከይዱ ከይረብሕ ወይ ከይዓቢ ምእንቲ ዝወርወርካዮ ቃላት እዩ። ስለዚ እዚ ስልትኻ እዚ ኣብ ካልእ ከይድካ ተተፃወትካ ይሕሸካ። ከምኡ ዓይነት ናይ ስስዕቲ ወይ ከምኡ ዓይነት ናይ ሃርገምገም ኣካይዳኹም ፅቡቅ ጌርና ስለ ንፈልጦ ኣብዚ ቻነላት ትገብርዎ ክንፅመም ኢልና for long time ፀሚምና። ምስ ሶል ባይ ዘ ወይ ተዘራሪበ ነይረ፣ ዋላ ቀደም እውን ተዘራሪበ ነይረ። ስለምንታይ 100 ትኸፍልዎም ኣለኹም? ንስኹም ዓሰርታት ኣሽሓት እንዳእተኹም ሲ ስለምንታይ 100፣ 200 ኣብ ወርሒ ሽዑ ተደሚረን 400 ዘይኣኽላ እንዳሃብኩሞም፣ ንስኹም ድማ ስጋብ 5,000፣ 6,000 እንዳእተኹም ገንዘብ ብኸምኡ ዓይነት ከተጋርጅዎም ፀገም የለን። ምናልባት ንዘይፈልጥ ሰብ ንኤዲት ንካሜራሜን ተባሂሉ ክበሃል ይከኣል እዩ። ንካሜራሜንን ንኤዲትን እውን ትህብዎም ፅቡቅ ገይረ ስለ ዝፈልጦ ኣነ ኣብ ከምኡ ሓሸውየ ተዘይኣተኹም ሕሸኩም። ይዕግብዎም፣ ኣሐጉስዎም፣ ፅቡቅ ስራሕ ከፍርዩ፣ ፅቡቅ ስራሕ ክሰርሑ ምእንቲ ብድሕሪኡ እቲ ሜድያኹም ከዓ ክተዕብዩ ትኽእሉ ማለት እዩ። ስለዚ እዚኣ እታ ናይ ቪወር ዝበልካያ ብጣዕሚ ትሕፍር እያ። ካብ ዝሓሸ ቻነል መፂኻ ናብ ሓንቲ ቻነል ዘይብላ እቲኻዮ፣ ኣብኡ መፂኡ ከዓ ተራእዩ ዘይፈልጥ ቪው፣ which is ትሕቲ 100,000 ኣይረአን እዩ ክትብሎ ከለኻ ሲ ኣነ ርእየ እየ ከምኡ ምስ በልካ ቻነል ኣትየ። ካብ 50 ስጋብ 80,000፣ 90,000 ካብኡ ዝዓቢ ደኣ እሞ እንታይ ትደሊ ኣለኻ? ክንደይ ተእቱ ኣለኻ ከዓ ማዕረ ማዕሪኡ ትፈልጦ ኢኻ። ቁኑዕ ነርካ ተትኸውን ግን ዮናስ፣ ቁኑዕ ነርካ ተትኸውን ግን ኣብቲ ናይ ዩቱብ ነፍሲ ወከፍ ቪድዮ ናይ ወዲ ጀበሊ ስክሪንሻት ጌርካ ክንድዚ እቲኻ ኣለኻ፣ ክንድዚ ንክስቶ ሂብና ኣለና፣ ክንድዚ ንክስታ ሂብና ኣለና፣ ክንድዚ ፐርሰንተጅ ከዓ ዝዓበየ ፐርሰንተጅ ባይ ዘ ወይ ንወዲ ጀበሊ ክኸይድ ዝግብኦ። ዝዓበየ ፐርሰንተጅ ንደራፋይ፣ ንኤዲተርስ፣ ንሰብ ካሜራ ክኸይድ ዝግብኦ። ፕሮሞተር ደሓር እዩ ክንደይ ፐርሰንተጅ ክወስድ ዝግብኦ ማለት እዩ። ስለዚ ኣሎ ነፍሲ ወከፍ ቪድዮ ክንደይ ተእቱ ንወዲ ጀበሊ ርኢኹሞ ኣይትፈልጡን ኢኹም። ክንደይ እቱ ምናልባት ኣይንቆፃፀሮን ኢና ኢልኩም ነይሩ። ወዲ ጀበሊ ተንኪፍዋ ነይሩ ኣብታ ማይ ኣትያቶ ከላ ተዛረባ። ግን እዚኣ እውን ክትገብሩ ኣይትኽእሉን ኢኹም፣ ቁኑዓት ስለ ዘይኮንኩም ማለት እዩ። ስለዚ እዚ መልእኽቲ እዚ ንዓኻ ንዮናስ ጥራሕ ዘይኮነ ወይ ነዞም ወነንቲ ቻነላት ጥራሕ ዘይኮነ ነቶም ካልኦት እውን ኣብ ዓድና ሕፅረታት ናይ ኢንተርነት ስለ ዘሎ፣ ኣብ ዓድና ከም ድላዮም ክቆፃፀርዎ ስለ ዘይክእሉ ኢልኩም ትገብርዎ ዘለኹም ፀወታ ቁኑዕ ኣይኮነን። ተተኣርነብኩም ሕሸኩም፣ ተተኣርነብኩም ሕሸኩም። ነፍሲ ወከፍ ኣፍራይ እውን፣ ነፍሲ ወከፍ ደራፋይ፣ ስነ ጥበበኛ እውን ነዚ ጉዳይ እዚ ከም ቀደም ብሸለልትነት ወይ ድማ በቲ ክኸይድ ዝፀንሐ ኣዝዩ ትሑት ዝኾነ ኣከፋፍላ ገለ ክኸይድ የብሉን። ደረፍቲ ለባማት እዮም። ኣብ ናይ ስነ ጥበበኛታት፣ ኣብ ናይ ከም በዓል ወዲ ጀበሊ ገለ ግን ምናልባት ፃወትሎም ገለ ይፍቱን እዮም። ስለዚ ኣብዚኣ ክትጥንቀቑ ኣለኩም ማለት እዩ። እምበር ኣብቲ ካልእ ዝበልካዮ እዎ ዘረባ ንምፅብባቕ እዩ ተባሂሉ። ይኣኽለካ እውን ይብሉና እዮም። ይኣኽለኩም ይደጋግም ኣሎ እውን ይብሉና እዮም። ወዲ ጀበል ኣበይ ዘረባ ደጊሙ ይፈልጥ? ወዲ ጀበልስ ኣበይ ዘረባ ደጊሙ ዝፈልጥ? ግን እቲ ኩሉ ኮሊልካ ኮሊልካ ክትሪኦ ከለኻ ንወዲ ጀበሊ ንምድኻሙ፣ ንወዲ ጀበሊ ምስዞም ሕጂ ከይዶም ዝሓገዝዎ እሞ ነቲ ወሪድዎ ዘሎ ከም ሓደ ፅጉም ሰብ እሞ ድማ ትሑት መናብሮ ዝነብር ሰብ ብምዃኑ ከይዶም ነቲ መናብርኡ ስለ ዝሓተትዎ እሞ ድማ ምስኦም ከይቅፅል፣ ምስኦም ከይሰርሕ ሽሙ ንምኽፋእ ተባሂሉ እዩ ተገይሩ። እዚ ከዓ ቅቡል ክኸውን ኣይክእልን እዩ ብዝኾነ ይኹን መንገዲ ማለት እዩ። ካብኡ ንረብሖ የለን ገለ ኢልካዮ ነርካ። ትረብሕን ፈረቓን እምበር ካብ ወዲ ጀበሊ ስጋብ እዚ ትማሊ ትረብሕ ነርካ። ካብኡ ወዲ ጀበሊ እዩ ካባኹም ዘይረብሕ። ምስቲ ክብሪ ዋጋ ዘሎ ብዓድና፣ ምስቲ ትሑት መናብሮ ዘሎ ወዲ ጀበሊ፣ ወዲ ጀበሊ ኣይረብሕን እዩ ካባኹም። በዝን በትን ኢሉ ዝህቦ ህዝብና ግን ካብኡ ረብሕ ክኸውን እዩ። ስለዚ ከመይ ይጥቀመሉ ንገንዘቡ ወዲ ጀበሊ? ምናልባት ዚንጉ ዕረን ክኸውን ይኽእል እዩ። መዓስ ዕሪ እውን ናቱ ፕላን ትፈልጦ እውን ዘለካ ኣይመስለንን እዩ። እምበር ሓደ መዓልቲ ውሑስ ዝኾነ ኢንካም ምስ ረኸበ፣ ውሑስ ዝኾነ ምናልባት ንስኹም ትብዎ ንዑ ኣሐጉሶ ንኸውን ብውሽጡ ግን ተደሪሩ ክሓድር ስለ ዘለዎ ዝገብሮ እውን ዘሎ ክኸውን ይኽእል እዩ። ግን ሓደ መዓልቲ ግን ናብርኡ መሰ ተጣጥሐ፣ ሓደ ገንዘብ ንገዛ መስርሒ ምስ ረኸበ ሓደ መዓልቲ ዝሰርሕ ይኸውን። ሕጂ ግን ኣይሰርሕን ኢልካ፣ ከምዚ ከምዚ ኢልካ፣ ጉያ ጉያ ኢልካ ሽሙ ክትኽፍኦ፣ ንዓና እውን ገሪምን እንታይ ኣተወካ? እንታይ ኣተወካ? ንዓኻ ዝምልከት ኣይኮነን ንሱ። ወዲ ጀበል ገንዘቡ ኣብ ምንታይ የጥፍኦ፣ ከመይ ይሕዞ፣ ንዓኻ ዝምልከት ኣይኮነን። ተደልዩ ባንክ እትዎ፣ ተደልዩ ገዝኡ ይሓዞ፣ ንዓኻ ዝምልከት ኣይኮነን። ስለዚ፣ ወዲ ጀበሊ በቲ ብልሑ፣ በቲ ግዜ ጥፊኡ ንዓና ዝገብሮ ኣብ ሶሻል ሜድያ ህዝቢ ተሓጎዞ፣ ዝተፈላለየ መንገዲ ህዝቢ ተሓጎዞ ጽቡቕ እዩ፣ ኣይጽላእን እዩ። ወዲ ጀበሊ ኸዓ ኣብ ከባቢኡ ዘሎ ተሓገዘ ጽቡቕ እዩ፣ ኣይጽላእን እዩ። ነዚኣ ኢንታታት ከተውፃላ ገለ መታት ገለ ብዙሕ ፈቲንካ ኻ እሞ፣ ብዙሕ ክብረት ዘለዎ ኣይኮነት እዛ ዘራራ እዛ ጌርካያ ዘለኻ ማለት እየ። ስለዚ፣ እቲ ካልእ ብዙሕ ኢልካ ኢኻ። ብፍላይ እቲ ክራባታ ንሕና ንህቦ ገለ መታት ዝበልካ ደሓን ወዲ ጀበሊ ምናልባት ሕማቕ ምዝራብ ስለ ዘይፈቱ፣ ክራባታ ስለ ዝሃብካዮ ሓደ ዝና ትረክብ መሲልካ፣ ክራባታ ስለ ዝሃብካዮ፣ ካምቻ ስለ ዝሃብካዮ ሓደ ሓያል ወይ ድማ ንፉዕ ነንጨብጭበልካ ገለ መሲልካ ከይከውን፣ ከምኡ ኢልካ ምዝራብ ካብቲ ዝኸፍአ ነውራም ዝኾነ ስነ ሓሳብ እዩ። ንሰብ ገይረሉ ኣይበሃልን እዩ። ንሰብ ገይረሉ ኣይበሃልን እዩ። እሞ ድማ ከም በዓል ወዲ ጀበሊ ኣብ ትሑት መናብሮ ዝነብሩ ገይረሉ ክትብል ንስኻ ሲ ብጣዕሚ ዘሕፍር እዩ። እዞም ካልኦት ገይሮምሉ ዘለዉ ከማን ጌርናሉ ይበሉ። ንስኻ ካምቻ ኣነ ዝሃብክዎ ዋላ ክራባታ ኣነ ዝሃብክዎ ርእሱ ቀምቂመዮ ዋላ ገለመታት ክትብል ብጣዕሚ ዘሕፍር እዩ። ብጣዕሚ ዘሕፍር እዩ። ምናልባት እቲ ንስኻ ትገብሮ ነቲ ቻነልካ ክትረብሓሉ ኢልካ ተዘይኮይኑ እውን ብቕኑዕ ልቢ እውን ኣይመስለንን ንስኻ ዝገበርካዮ። ንስኻ ቻነልካ ጽቡቅ ክረኣየልካ፣ ገንዘብ ክትረኽበሉ፣ ኣብ ድሕሪ ዩቱብ ዘሎ ሕሳባት ክትርኢ ተዘይኮይኑ፣ ክትረክብ ተዘይኮይኑ ሓሊኻሉ እውን ኣይመስለንን በዚ ንስኻ ዝርእየካ ዘለኹ። So ካልእ ናይ ጎፋንሚ እውን ተዛሪብካ ነርካ። ጎፋንሚ ክፈትሉ ትብሉናኹም ኢልካ ነርካ። ኣብቲ ናይ ጎፋንሚ ዘልዓልካዮ ኣርእስቲ ገጅፍ ኣርእስቲ እዩ። ህዝቢ ኣብ ደገ ዘሎ ንብዙሓት ይሕኪም እዩ፣ ብዙሓት ከዓ ይሕዊ እዩ። ምናልባት እቲ ዘይሓወየ፣ የናስ እዩ። ንየናስ እውን ሽሙ ከይጠቐስካ እውን ኣልዒልካዮ ኢኻ። ኣብታ ናይ የናስ ዘጋጠመት እውን ከምዚ ኣብ ኩሉ ከም ዘጋጥም እሞ ገለ ዓይነት ኢኻ ተዛሪብካ። ምናልባት እቲ ከይረሳዕክዎ ክብሎ ዝደሊ፣ እቲ ንስኻ ደይ ትሪኦ ዘለኻ ኣብ ዝቕፅል ግዜ ሰብ ክሕገዝ ተደኣ ደልዩስ ኣይተሓግዙ እዩ እቲ መልእኽትኻ ነይሩ። ስለዚ፣ ኣይተሓግዙ እዩ እቲ ኣዘራርባ። ናብ ዮናስ ክምለሰካ። ኣብቲ ናይ ዮናስ ዝግበር ዝነበረ ፀወታ ሰሚዕና ኢና፣ ኩላትና ሰሚዕና ኢና። እቶም ቤተሰቡ ገለ ዝገበርዎ ድሓር ኣብ መወዳእቱ ገለ ሰሚዕና ኢና። ምክንያቱ ዮናስ፣ ኣዝዩ ተሳቂዩ ተሸጊሩ ስለ ዝነበረ፣ ነብዕ እውን ስለ ዝነበረ ስድራ ሒዙ፣ ብመቕረብቱ ናብ ቻነል ሓደ መፂኡ እሞ ንመጀመርያ ግዜ ሓገዝ ግበሩሉ ምስ ተባሃለ፣ ቤተሰቡ ክሕግዝዎ፣ ወይ ድማ ነቲ ንሶም ክገብርዎ ዘይከኣሉ፣ ህዝቢ ኣብ ደገ ዘሎ ምስ ገበሮ ነቶም ቤተሰቡ ደሕፈሮም እዩ፣ by the way። ስለዚ፣ እቶም ቤተሰቡ ኢና ንዮናስ በሃልቲ፣ ንሕና ኢና ስድርኡ፣ ንሕና ኢና ስድርኡ ክብሉ ኢሎም ዝተስኡ፣ ገንዘብ ደልዮም እውን ኣይኮኑን። ኣበይ ደኣ ነይሮም፣ ኣበይ ደኣ ኣለዉ ከይበሃሉ ነብሶም ወይ ግብሮም ስለ ዘሕፈሮም እዮም ኣብቲ ግዜ እቲ ተሲኦም እምበር፣ ንዮናስ ስጋብ ዕለተ ሞቱ ከም ዘይገብርሉ ኣነ እፈልጥ እየ። ኩሉ ሰብ ብኸምኡ እዩ ተረዲእዎ። እቲ ዘረባ ሰሚዕና ኢና ሽዑ ዝነበረ። እቲ ዘረባ ግን ዘይኮነ ዘገድስ ኣብቲ እዋን እቲኣ፣ እዚ ቦ እዚ፣ እዚ ሃገራዊ ኣገልግሎት፣ እዚ ወዲ ስዉእ፣ ጥዕንኡ ንምምላስ እዩ እቲ ጉያ ጉያ ዝተገብረ። እቲ ሽዑ ዝተገብረ ብናይ ቤተሰቡ ባዕልኻ ብገርህኻ ገሊፅካዮ ኣለኻ፣ which is ኩላትና ሰሚዕና ነርና ኢና፣ ግን ብገርህኻ ገሊፅካዮ ኣለኻ ማለት እዩ። እንተ እቲ ካልእ እንድሕር ኣሎ ትብሎ ኮንካ ግን፣ this is my point። እንተ እቲ ካልእ ኣሎ ትብሎ ከምዚ ገይሮም ሲ ስጋብ ድመውት ትብሎ ዝበልካዮም እዞም ሰባት እዚኦም ብልክዕ ከተምጾም ኢኻ ዮናስ፣ ብልክዕ ከተምጾም ኢኻ። እንተ ደኣ ከምኡ ገይሮም ኣብ ናይ ከተቃልዖም ጌርካ እንድዩ፣ እንድሕር ናይ ወዲ ጀበሊ መሳርሕትኻ ዝኣክል እሞ ነዚ ሓንቲ ቃል ኢሉ እዚ ኩሉ 30ን ገለ መለን ደቂቕ ተዛረብካዮ ጠጠው ደየሕፈረካ፣ ብዛዕባ ካልኦት እውን ከምኡ ዝገብሩ እንድሕር ኣልዮም ትብሎም ኮንካ ክተውጾም ኔርካ። ሕጂ እውን ክተውጾም ኢኻ። በዓል መን እዮም? ኣበየናይ ሕብረተሰብ እዮም ዝቕመጡ? ኣብ ኤርትራ ከምኡ ዝገብር ሰብ ኣሎ ኢለ ኣነ ኣይኣምንን እየ። ኣብ ውሽጢ ሃገር ባህልና እውን ኣይኮነን። ስለዚ ዘረባ ክጥዕመካ እንድሕር ኢልካዮ ኮንካ ካልእ ኣርእስቲ እዩ። እንተ ኣብ ዝሓለፍናዮ ኣብ ናይ ካልእ ግን በዓል ቲፋኖስ ዘለዎ በል፣ በዓል ኣብ ሱዳን ከይዶም ዝሕከሙ በዓል ጀንደ ብዙሓት ኩሎም ኮታ ተሓኪሞም ብግቡእ፣ በዓል ወዲ ትኹል ከይተ ብምሉኦም ኮታ ተሓኪሞም ብግቡእ ገንዘብ ኣብ ኢዶም በፂሕዎም ወፂኦም እዮም። ምናልባት ዮናታን ኣየርከበን። ዮናታን ሓውና እቲ ደራፋይ እሱ he didn't make it, which is ኣይሓወየን። መንግስተ ሰማይ ዋርሶ። እቲ ገንዘብ ናበይ ይኸይድ ማለት እዩ? ኣውቶማቲክሊ እቲ ደዋፅእ ህዝቢ ፈልጦ እዩ። ናብቶም ቀረባ ቤተሰብ እዩ ዝኸይድ፣ ናብ ሰበይቲ ወይ ናብ ውላዱ ገለ እዩ ዝኸይድ። ስለዚ ከምኡ እዩ ተተሓሓዘ። ከምኡ ምዃኑ ከዓ ርድኣና እዩ። ናይ ግድን ኣይኮነን ከዓ ዋላ ገንዘብ ስለ ተዋፀ እቲ ሕሙም ይሓዊ ማለት ኣይኮነን። ግን እቲ ገንዘብ ናብ ቀረባ ዝበሃል ቤተሰብ ብቐረባ ይኸይድ ማለት እዩ። ስለዚ እታ ቤተሰብ ከዓ ሽዑ እግራ ትተክል ማለት እዩ፣ ኣይትስኽትምን። ስለዚ ብኸምኡ ስለ ዝርድኦ እቲ ህዝቢ ነቲ ደዋፅኦ ገንዘብ ብሓጎስ እዩ ደዋፅኦ። ንወዲ ጀበሊ እዩ እንተኾነ ክሕግዞ ከሎ ብሓጎስ እዩ ዝህቦ። ዋላ ሓደ ብዛዕባ ናይ ጎፋንድሚ ተጠራጢርና ንፈልጥ ኢና፣ ግን ዘረባ ክጥዕመካ ኢልካ ኣውፂእካየን ዘለኻ ቃላት መዓት ኢና ንርኢ። ቤተሰብ ከምዚ ዶ ከምዚ ገብሩ ከምቲ ትፅበዩ ገለመታት ዝበልካዮ ኣነ ቪድዮታት ካብዚ ክዝርግሖ ኣይደልን እየ። ኩሉ ሰብ ርእይዎ ኣሎ። ኮፒራይት ጌርካ እውን ዝኾነ ነዚ ቻነለይ እውን ክተዕፅዎ ስለ ትኽእል ዝበልካዮ ግን ናይ ብሓቂ ትሕተተሉ ግባኣካ እዩ። ምክንያቱ ገንዘብ ህዝቢ ከምኡ ገይሮም እንድሕር ዝፃወትሉ ወይ ደላግፅሉ ተደኣ ሃልዮም ክትዛረበሉ ብትብዓት ነይርካ ከም ጋዜጠኛ መጠን ወይ ክትሓቶም ነይርካ ነቶም ከምኡ ዝገብሩ ብቐጥታ ከይድካ ኣይኮነን። ግን ሽም ወዲ ጀበል ንምፅላም ንወዲ ጀበል ንምጥቃዕ ኢልካ ንኸይሕገዝ ዝዓይነቱ ገለ ኢልካ ከምዚ ብግዴታ ናይ ግድን ኣይኮነን ንስኻ ክትከፍቶ። ቴሌፎኑ እንድሕር ኣብኡ ተጠቂዑ ኣነ ከምኡ እየ ዝብል ኩሉ ግዜ ባይ ዘ ወይ ዝኾነ ይኹን ፀገም ክህሉ ከሎ ናይቲ ቤተሰብ ኣብ ኤርትራ ዘሎ ብቐጥታ ቴሌፎን ኣብኡ ግበር ሰብ እንዳደወለ እንተ ብሰብ እንተ ብዌስተርን ዩኒየን ገይሩ ናብቲ ባንክ ሰደሎ ማለት እዩ። ኣብኡ ከይዶም ከዓ ገንዘቦም መውፁ ማለት እዩ። ስለዚ እቲ ዝሓሸ ኣካይዳ እዚ እዩ። ጎፋንድሚ እንድሕር ተገይሩሎም እውን ቤተሰቦም ኣብዚ ኮይኖም ድሕር ኣውፅኦም ኣብ ዝተፈላለዩ ኮይኖም ድሕር ኣውፅኦም እቲ ዝሓሸ ኣካይዳ ኮይኑ ስለ ተሰማዕኒ እቲ ጎፋንድሚ ከምኡ እንተኮይኑ ኣይፅላእን እዩ። ግን ንወዲ ጀበል ንምጥቃዕ ኢልካ እንድሕር ኣምፂኻዮ ኣለኻ ከምኣ እያ ትመስል። እንተ ደኣ ሃልዮም ኮይኖም ከዓ ቀደም መምፃኻዮም። ጋዜጠኛ እንዲኻ ትብላ ንነብስኻ ቀደም መምፃኻዮም። ቀደም ከዓ እቲ ሽግር ምተፈትሐ ማለት እዩ። ኣደርዋይስ ዝተፈላለዩ ውፅዓት ቤተሰባት ገለ ዝተገብረ ሓገዝ ንህዝብና ከየመስገንኩ ክሓልፍ ኣይደልን እየ። ንወዲ ጀበል ዝገበርኩምሉ እውን ዝሓገዝኩም ሰባት እውን ከየመስገንኩኹም ክሓልፍ ኣይደልን እየ። ሕጂ እውን ኣብታ ወዲ ጀበሊ ካልኣይ ግዜ ግብረ መልሲ ሂብላ ዘሎ ኣብኣ እቶም ቻነል ጎፋንድሚ ከፊቶም ኣለዉ። ኣብኣ ከይድኩም ድሕር ሓጊዝኩሞ እውን ኣይፅላእን እዩ። ንወዲ ጀበል ጥራሕ ዘይኮነ ዝተፈላለዩ ፅጉማት እንድሕር ሃልዮም እዛ ዝሓለፈት እዋን ትኹን ዋላ እዛ ሕጂ እዋን እንዳተሓጋገዝና ንፈልጦምን ዘይንፈልጦምን ብዘየገድስ ንፅጉማት ስድራታት ግን እንዳሓገዝና ክንከይድ ዝፅላእ ኣይኮነን። ስለዚ እዚኣ እየ ክብለኩም ደልየ። ሓንቲ ናይ መወዳእታን ክብላ ደልየ ዘለኹ ከይርስዓ፣ ንኽምርዖ ንወዲ ጀበል ኢልካዮ። ንኽምርዖ ሲ ሓቲትናዮስ ኣቕቢፅና ከዓ ኢልካ ነርካ። የስሕቕ እዩ ብጣዕሚ። ከምዚ ኢሉ ዝሓትት ሰብ ተልዩ ብመሰረቱ ሓደ በሃም ክኸውን ኣለዎ። ኣቦ ዝኣኸለ፣ ክንድዚ ዕድመ ዘለዎ ኣቦናሲ መርዓ ኣቕቢጽና ገለ ኢልካ ክትዛረበሉ፣ ከም ዘረባ እውን ክመጽእ ኣይትጽበዮን ኢኻ። ኣይትጽበዮን ኢኻ። ካብ መጀመሪኡ ኸዓ ኢሉ እዩ ወዲ ጀበሊ። ካብ መጀመሪኡ ንሓንቲ ኣነ ደቂ የብለይን፣ ሓዳር የብለይን፣ ሰበይቲ የብለይን ኢሉ እዩ። ነብሱ ኣትሒቱ ዝርኢ ሰብ እዩ። ነብሱ ኣትሒቱ ዝርኢ ሰብ ከዓ ኩሉ ግዜ ኣብ ትሕቲ ኣምላኽ እቲ ዝለዓለ ሰብ እዩ። ስለዚ ኣትሒቱ ስለ ዝረኣየ ነብሱ ግን ካባኻ ምኽሪ ይደሊ፣ ካብ ዝተፈላለየ ምኽሪ ዝደሊ ሰብ ኣይኮነን ወዲ ጀበሊ። ወዲ ጀበሊ ኣዝዩ ብሪልያንት፣ በርቂ ዝኾነ ሰብ፣ ኣዝዩ በሊሕ ዝኾነ መምህር ዝኾነ ሰብ፣ ናይ ምሁራት ምሁሩን፣ ምሁር ናይ ምሁራት ዝኾነ ሰብ፣ ብዛዕባ ናይ መርዑ ክትነግሮ፣ ብዛዕባ ናይ ገንዘቡ ክትነግሮ ገለ፣ ኣነ ብጣዕሚ የስሕቕ እዩ። ብጣዕሚ የስሕቕ እዩ። ንዓና ዝኾነ ይኹን ሰብ ዝምልከት ኣይኮነን። ናቱ ናይ ውልቃዊ ህይወት እዩ። ከመይ ይነብር፣ ከመይ ይሓስብ፣ ንዑ ዘገድስ እዩ። ንስኻ ምስ ወዲ ጀበል ተራኽበካ ብዛዕባ ሓፈሻዊ ኣረዳድኣ ናይ ኣነባብራ ይኹን ናይ ኣተሓሳስባ ናይ ደቂ ሰባት ክትላዘቡ ኢኹም ኣብኡ መጺኹም። ብዛዕባኡ ደኣ ትዛረብ እምበር ብዛዕባ ናይ ውልቃዊ ህይወቱ እንተተካፊልካ ንሱ ብዘየገድስ። ግን ማዕረ ከምዚ ምጺኻ ሕጂ ኣብዛ እዋን እዚኣ ብዛዕባ ናይ መርዑ ክትዛረብ ሽሙ ከተኽፍኦ ዘይበልካዮ ነገር የለን። ሽሙ ከተጸልም ዘይበልካዮ ነገር የለን። ወዲ ጀበሊ ምናልባት ለዋህ ሰብ እዩ እምበር፣ እዚ ኢልካዮ ዘለኻ፣ እዚ ጌርካዮ ዘለኻ ኣብ ሕጊ የባጽሕ እዩ። ክትሕተተሉ እውን ግባእካ እዩ። ከምኡ ጌርካ ሽሙ ከተባላሽዎ፣ ሽሙ፣ እሞ ድማ ሽግሩ ከይኣኽሎስ፣ ብዙሕ ኣይረብሓናን ስለ ዝበለ፣ ሽሙ እንዳልዓልካ ከምዚ ክትገብሮ፣ ሽምካ ዘየልዓለካ ሰብ። ብዝኾነ፣ እዚአን እየን እተን ሓሳብ ናይ ሎማዓንቲ ሒዘየን መፅአን ዝነበርኩ። ኣብ ዝቕፅል መደብ ከምዚታት እንዳገበርኩ፣ ዝኾነ ንእሽተይ ንእሽተይ ተልዩ፣ ከምፃልኩም እየ። ምናልባት ምስ ፃዕቂ ስራሕ ብዙሕ ኣብዚ ናይ ሚድያታት የለኹን። እቲ ብሓፈሽኡ ዘሎ፣ ከምዚታት ክህሉ ከሎ ድዩ ዋላ ጽቡቕ ነገር ኣብ ሃገርና ምስዚ ሕጂ ንሪኦ ዘለና ሓድሽ መድረኽ ገለ ነገር ሓድሽ ሓድሽ ክመጽእ ከሎ እውን ብቐረባ እንዳተኸታተልና ከምዚታት ክዝርግሐ ማለት እዩ። ፋሎ ግበሩ፣ እዚኣ ቻነል እያ። ሰብስክራይበርስ እውን፣ ሰብስክራይብ ድዩ ዝበሃል? ሰብስክራይብ እውን ግበርዋ። ኣነ እኳ ኣይፈቱን እየ ከምኡታት፣ ግን፣ ንገንዘብ ኢለ ኣይኮንኩን ኣብዚ መፅየ ዘለኹ። እቲ ኣካውንተይ ናይ ፌስቡከይ ዓፅዮሞ ኣለዉ። ብኸምኡ እውን ምስቲ ስራሕ ፃዕቂ እውን ብዙሕ ክኣቱ ክደፋፍኦ ኣይደለኹን፣ ግን፣ ምናልባት ድሕሪ ምኽፋት ኣብያስ በዚኣ እየ ክቕፅል ማለት እዩ። ስለዚ፣ ኣብ ቀፃሊ ንራኽበና፣ ብደሓን ፅንሑ። ወዲ ጀበሊ ካብዚ ወፂዎ ዘሎ ሽግር፣ ካብዚ ኣትይዎ ዘሎ ሽግር ክወፅእ፣ እቶም ትገብርሉ ዘለኹም ከመስግነኩም እፈቱ። እቶም ኣብ ደገ ዘለኹም እውን ሓገዝኩም ክትገብሩ ትደልዩ እውን፣ ክላቦ ሞር ሓገዝ ክትገብርሉ ክላቦ ደሊ። ኣብ ቀፃሊ ንራኽበና። ደሓን ቀንዩ። ባይ ጋይስ።